ኤርትራውያን መንእሰያት ኣብ ውድድር ሮባቲክስ ቀዳሞት ወፂኦም ምሰማዕካ ኣዝኸ ኢኻትድና ምክንያቱስ ኤርትራውያን ኣይኮናን ብሙሉና ኣፍሪቃውያን ከም ካንሲመርስ ናይ ቴክኖሎጂና ንሕሰብ ንሕና ዝተሰርሐ ቴክኖሎጂ ክንገዝእ እምበር ወላ ሰዓት ክንዕሪ ኣይንሕሰብን ኢና ወላ እትዝሰርሕዎ ቴክኖሎጂ ንዓና ከም ኮንሲመርስ ኣብ ግምት ብምእታው እዮም ዝሰርሕዎ ሰላም ንዓኹም ዝኸበርኩም ተኸታተልቲ ምሳኹም ዘለኹ ዶንዲናሪ ከምቲ ኩሉ ግዜ ዝብለኩም ብፌስቡክ ፎሎው ኣይንሕማ ኣስማት ናይዞም ዕውታት መንእስያት ከምብበልኩም እየ ህያብ ሳምሶን ሩፋኤል ኣብርሃ ኣዶናይ ሃብተ ዮሳን ወልደ ገብርኤል ያዕቆብ ኢሳቅ ይበሃሉ ናይ ብሓቂ ኣብነታዊ መንእሰያት እዮም እንቋዕ ሓገሰኩም ንስድረኹም ከዓ እንቋዕ ሓገሶም ብፍላይ ስድራተን ደቂ ኣንስትዮ ማለት እዩ ምክንያቱ ከም ባህልና ምስቲ ዘሎ ፀቕጥዕብ ደቂ ኣንስትዮ ጓልካ ሮቦቲክስ ክሰርሕ ኢልካ ኦኬ ግዜኣ ኮንፊስኬት ክትገብር ሞቲቬት ክትገብራ ሞሃብ ዘረጃ ዝን ክትበፅሕ ከምኡ ዝገበርኩም ስድራ ኣብነታዋኒኹም እሞ ክብሪ ይብፃሕኩም ነመስግነኩም ናይ ብሓቂ ከዓ ሮል ሞዴል ሲኹም ብምቕፃል ኣብዚ ግዜ እዚ ኣብ ሮቦቲክስ ክነጥፍ ኣለና ከም ኤርትራውያን ኣብ ኤኣይ ክነጥፍ ኣለና ከም ኤርትራውያን ስለምንታይ ንድሕተይና ሮቦቲክስ ኣንድ ኣርቲፊሻል ኢንቴሊጀንስ እቲ ፊቸር እዩ ምክንያቱ ዝቕፅል ዓሰርተታት ዓመታት ብዙሕ ከም ንሰርሖ ዘለና ስራሕ ብሮቦቲክስ ከምኡውን ብኤኣይ ክትካ ስለ ዝኾነ ስለዚ ንሕና ከዓ ሰራሕቲ ናይቲ ኣርቲፊሻል ኢንቴሊጀንስ ክንከውን ክንክእል ኣለና ምስ ዓለም ክንከይድ ኣለና ጎኒ ጎኑ ኣብዚ ግዜ እዚ ንኣብነት ኣነ ኣብ ፈረንሳ ኣለኹ ዝኾነ ቴክ ሰፖርት ደልየ ኦንላይን ምስዝድውል ሓደ ህንዲ እዩ ዝቕበለኒ ወይ ፓኪስታን ወይ ቻይና ዋድ ካናይ ዱ ፎር ዩ እዩ ዝብለካ እዚ ከ እንታይ የርኢ ኤኒታይ ነ ዝበኩም ዘለኹ ሞባይልካ ተባላሸ ኣፕሊኬሽን ተባላሽ ናይ ባንክ ሽግር ኣጋጢሚካ ትድውል ቴክ ሰፖርት ኩሉ ግዜ ህንዲ እዩ እዚ ከዓ ከም ሮል ሞዴል ክንወስዶም ኣለና ብፍላይ ሃገራት ኤሽያ ከም ሮል ሞዴል ክንወስደና ኣለና ሓደ ካልቸራሊ ብዙሕ ምምሳል ኣለና ካልኣይ ከዓ ኣብዚ ግዜ እዚ ካብ ድኽነት መስመር ዝወፃ ዘለዎ ሃገራት እየን ከመይ ገይረን ወፅን ኮፕ ክንገብሮ ክንክእል ኣለና ብፍላይ ውሽጢ ዓዲ ኦፍኮርስ ኣብዚ ግዜ እዚ ክትዛረበሉ ይትኽእል ኢኻ ናይ ኢንተርነት ሽግር ኣሎ ኢንተርነት የለን ብዙሕ ሽግራት ናይ ቀረብ ሽግራት ኣሎ እንትኾነ ኣብ ቀረባ መፃኢ ክግበር ዘለዎ ነገር ግን እንታይ እዩ እቲ ኦንላይን ጃብስ ዝበሃል ከምዚ ልክዕ ከምዚ ህንዳውያን ቴክ ሰፖርት ካልእን ካልእን ቴክ ኦቨር ገይሮሞ ዘለዉ ንሕና እውን ቴክ ኦቨር ዘይንገብሩሉ ኣብነት የለን ጎኒ ጎኑ ከዓ ኣብዚ ግዜ እዚ ቋንቋ ትግርኛ ናይ ኣብ ኤኣይ ምእታው ገለገለ ምስራሕ ተጀሚሩሎ ትቐንዲ ዕላሙ እውን እንታይ እዩ ካብ ዓለምና ንኸይንተርፍ ኩሉ ግዜ እ ሓደ ነገር ንክትገብር ቋንቋ እንግሊሽ ክትፈልጥ ኣለካ ማለት ኣይኮኖም በዚ ቴክኖሎጂ ማዕቢልዎ ዘሎ ብቋንቋ ትግርኛ እውን ኣብ ኣርቲፊሻል ኢንቴሊጀንስ ክትነጥፍ ትኽእል ኢኻ ሕጂ ገለ ካብቲ ንገብሮ ዘለና ንሓስቦ ዘለና ፕሮጀክትታት እውን እዚ እዩ እዚ ከዓ እንታይ እዩ ካብ ዓለም ትኸዶ ዘላ ነገር ንኸይንተርፍ እዚ ሮቦቲክስ ከዓ ጎኒ ጎኑ ክንምዕብል ክንክእል ኣለና ምክንያቱ ንመፅኣስ ወላ መኪና ድዩ ወላ ኣየር ድዩ ወላ ገለስ ሙሉእ ብምሉእ ብሮቦት ስን ክስራሓ ንሕና ከዓ ሮቦት ከነፍር ንኽእል እንተ ደኣ ኮይንና ዋይናት ምስ ዓለም ኮምፒት ዘይንገብረሉ ኣብነት የብልናን ስለዚ ምስ ፊቸር ክንጎይ ክንክእል ኣለና እዞም መንእስያ እዚኦም ከዓ እንቋ ሓጎሰኩም እንቋ ሓጎሰና ከም ኣብዚ ደረጃ እዚ ክንበፅሕ ከም ንኽእል ብምርኣይና እዚ ከዓ ንኩሉ ኣብነት እዩ ብፍላይ ሓደ መልእኽቲ ክተሓላልፎ ዝደሊ ከዓ ኣብ ዝተፈላለየ ሃገራት ማሕበረኮማት ኣለው እቲ ፖለቲካዊ ነገር ንጎኒ ገዲፍና ንኩላትና ዝጠምር ማሕበረኮማት ክኸውን ክኽእል ኣለዎ ጎኑ ጎኑ ጓይላን ቋንቋ ትግርኛ ትምህርትን እዩ ዝግበር ኣብቲ ማሕበረኩም ኣኼባ ከዓ ሳምታይምስ ማለት እዩ እንተኾነ ካብዚ ወፃኢ ልክዕ ከምዚ ዓበይቲ ፕሮጀክትታት ዝረኣናዮ እዚኦም ኣብ ካናዳ ዝቕመጡ ቆልዑ ዝገበርዎ ንሕና ከዓ ሲ ኣብ ዝተፈላለየ ማሕበረኩም በብሃገሩ ዘሎ ሓደ ፕሮጀክት ዝተፈላለየ ፕሮጀክትታት ከማ ክንገብር ንኽእል ኢና ከምኡ ክንሓሰብ ክንክእል ኣለና ኢንስቴድ ኦፍ ሓደ ደራፊ መፅእ ጓይላ ትገብር ገለ ሽግር ኣጋጢሙ ገንዘብ ንዋፅእ ኩስቶም ሊብያ ተታሒዙ ገንዘብ ንዋፅእ ኩሉ እቲ ንሕና ንገብሮ ሰርክልሲ ኣብ ሽግር ዘተኮረ ኮይኑ ንሽግር ምፍታሕ ጥራይ ዘይኮይኑ ከምዚ ምትሕብባር ገለገለ ጥራይ ዝኾነ ሽግር ምስ ኣጋጠመ እምበር ከምዚ ፕሮጀክት ክንገብር ክንምዕብል ገለ ዓይነ ሓስብ ኢና ስለዚ እቲ ማሕበረኩም እቲ ኣንፈቱ ቀይሩ ናብ ከምዚታት ልክዕ እዞም መንእስያት እዚኦም ሮል ሞዴል ንዓና ኮይኖምን ኣለው እቲ ማሕበረኮማት ከዓ ከምዚታት ፕሮጀክትታት ፕሮሞት ክገብር ኣለዎ ሶት እቲ ሰብ ከዓ ኣብኡ ኣክቲቭሊ ክነጥፍ ዝኸበርኩም ተኸታተልቲ ናይ ሎም መልእኽቲ እዚኣ ነራ ዓጊብኩም ክትኮኑ ተስፋ ይገብር ምሳኹም ዝፅናሕኩ ዶንዲናሬ ፌስቡክ ፎሎ ግበሩኒ የቀኒለይ ብሩክ መዓልቲ እዩ